ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ከመይ ጸኒሕኩም? እዚ ንጎ ንጎ ድመሓላለፍ ናይ መዓልቲ ቃልና እዩ። ንዝበለጸ መዓልቲ ዝኸውን ዝበለጸ ቃል ድብል እዩ። ከምቲ ኩሉ ግዜ ዝብለኩም፣ ሓደ ሰብ ን10 ብውሕዱ ሼር ይግበሮ፣ መታን ብዙሓት ምሳኹም ሓቢሮም ክካፈሉ። ሎም እንካፈሎ ቃል ከምዚኦም ዓይነት ኣዕሩኽ እግዚኣብሔር ይሃብኩም። ርኢኹም ብሩኻት፣ ኣዕሩኽ ዝተፈላለየ ዓይነት ኣለዎም፣ ዕርክነት ዓይነት ኣለዎ። እዞም ሕጂ ዝነግረኩም ዘለኹ ኣዕሩኽ ግን እዚኦም በረኸት ዝኾኑ ኣዕሩኽ እዮም። እዚኦም ንህይወትኩም ኣዝዮም ኣገደስቲ ዝኾኑ ኣዕሩኽ እዮም። እዚኦም ናይ እግዚኣብሔር ኢድ፣ ናይ እግዚኣብሔር ኣጀንዳ፣ ናይ እግዚኣብሔር ሰላም፣ ናይ እግዚኣብሔር ሓሳብ ሒዞም ናብ ህይወትኩም ዝመጹ ኣዕሩኽ እዮም። እዚኦም ናይ ብሓቂ ልክዕን ትኽክልን ዝኾኑ ኣዕሩኽ እዮም። ከምዚኦም ዓይነት ኣዕሩኽ፣ ከምዚኦም ዓይነት መሓዙት እግዚኣብሔር ኣምላኽ ይሃብኩም። መጽሓፍ ክዛረብ ከሎ ምሳሌ ምዕራፍ 18 ጥቕሲ 24 ከም ዝብል፣ ብዙሓት ፈተውቲ ዘለዎ ሰብ ይጠፍእ ኢሉ፣ ግናኸ ካብ ሓዊ ኣብሊጹ ጥብቂ ዝኾነ ፈታዊ ኣሎ ኢሉ። ካብ ሓውስ ኣብሊጹ ጥብቂ ዝኾነ ፈታዊ ኣሎ ኢሉ። እዞም ኣዕሩኽ እዚኦም ኢቭን ካብ ናይ ስጋ ኣሕዋትኩም ቢዮንድ ሓሊፎም ከፍቅሩ ዝኽእሉ፣ ክሓቕፉ ዝኽእሉ፣ ስሌኹምሲ ኩሉ ክኾኑ ዝኽእሉ፣ ንዓኹም ምፍቃሮምሲ ጥብቕ ዝበለ፣ ከምታ ዘለኹማ ዝቕበሉኹም፣ ምስ ብርትዐኹም ምስ ድኻምኩም ንዓኹም ዝቕበሉ፣ ንናትኩም ነገር ዘይኮነ፣ ኣብ ኢድኩም ዘሎ ነገር ዘይኮነ፣ ካልእን ካልእን ዘይኮነ፣ ከምታ ዘለኹማ ንዓኹም ዝቕበሉ ኣዕሩኽ፣ ንዓኹም ዝፈትዉ ኣዕሩኽ፣ ኣጥብቕ ኣቢሎም ከኣ ደፍቅሩኹም ኣዕሩኽ፣ ከምዚኦም ዓይነት ኣዕሩኽ እግዚኣብሔር ኣምላኽ ይሃብኩም። መጽሓፍ ቅዱስ ከምዚ ኢሉ፣ ምሳሌ ምዕራፍ 17 ጥቕሲ 17፣ ፈታዊ ንኹሉ ግዜ የፍቅር ኢሉ። ፈታዊ ንኹሉ ግዜ የፍቅር፣ ሓዉ ድማ ንጸገም ይውለድ። እዞም ኣዕሩኽ እዚኦም ናቶም ፍቕሪ ንዓኹም ከም ዌዘር ተቐያየሪ ኣይኮነን። ናቶም ፍቕሪ ንዓኹም ምስ ግዜን ኩነታትን ድቀያየር ኣይኮነን። ናቶም ፍቕሪ ንዓኹም ምስ ግዜን ኩነታትን በቃ እንዳጎደለ ዝኸይድ ኣይኮነን። ምፍቃሮም ንዓኹም፣ ምምራጾም ንዓኹም፣ ዕርክነቶም ንዓኹምሲ ንኹሉ ግዜ እዮም። ምኽንያቱ ኣብ ልቦም ዓቢ ቦታ ኣለኩም፣ ኣብ ልቦም መጎስ ኣለኩም። ኣብ ግዜ ጸገምኩም ፈተውትኹም እዮም፣ ኣብ ግዜ ጽቡቕኩም ፈተውትኹም እዮም፣ ኣብ ግዜ ደሓን ፈተውትኹም እዮም፣ ኣብ ግዜ ዘይደሓን ፈተውትኹም እዮም። ከምዚኦም ዓይነት ኣዕሩኽ ኣምላኽ ይሃብኩም። ከምዚኦም ዓይነት መሓዙት እግዚኣብሔር ይሃብክን። መጽሓፍ ቅዱስ ከምዚ ኢሎ ኣብ ቀዳማይ ሳሙኤል ምዕራፍ 18 ዘገርም ናይ ክልተ ኣዕሩኽ ፍቕሪ ንርኢ። ከም ዝብል መጽሓፍ ቅዱስ 18 ጥቕሲ 1 ዘሎ፣ ኮነ ድማ ኢሉ፣ ንሱ ምስ ሳኦል ዘረብኡ ምስ ወድአ፣ ነፍሲ ዮናታን ምስ ነፍሲ ዳዊት ተኣስረት። ዮናታን ከኣ ከም ነፍሱ ገይሩ ፈተዎ። ሳኦል ድማ በታ መዓልቲ እቲኣ ወሰዶ፣ ናብ ቤት ኣቦኡ እውን ክምለስ ኣይፈቐደሉን። ዮናታን ድማ ንዳዊት ከም ነፍሱ ገይሩ ስለ ዝፈተዎ ኪዳን ተኣታተዉ። ዮናታን ከኣ እቲ ተኸዲንዎ ዝነበረ ባርኖስ ኣውጺኡ ንዳዊት ሃቦ፣ ክዳውንቱ ድማ ክሳዕ ሴፉን ቀስቱን ክሳዕ ቅናቱን ሃቦ። ዋው፣ ርእዩ ብሩኻት፣ ዮናታንን ዳዊትን ብዙሕ ፍልልይ ኣለዎም። ዮናታን ወዲ ንጉስ እዩ፣ እንደገና ንዝቕጽል ናይ ንግስነት ቦታ ተሓጽዩ ዘሎ እዩ። ዳዊት ግን ጌና ሕጂ ዝመጸ ጓሳ እዩ። እቲ ዝገርመኩም ግን ዮናታን ንዳዊት እዩ ተቐቢልዎ ነይሩ። ምኽንያቱ ዳዊትን ዮናታንን ከራኽቦም ዝኽእል ወላ ሓደ ነገር ኣይነበረን። ገንዘብ ናይ ዳዊት ኣይኮነን ስሒብዎ፣ ካልእን ካልእን ናይ ዳዊት ኣይኮነን ስሒብዎ። ግን ዮናታን ብኣምላኽ ንዳዊት ዝተመርጸ እዩ ነይሩ። ስለዚ ዮናታን ንዳዊት ምፍቃሩሲ ነፍሲ ዮናታን ምስ ዳዊት ክሳብ ትጣበቕ ክሳዕ ክንድዚ ንዳዊት ኣፍቂርዎ። ኣለኒ ዝብሎ ድማ ጌና ብህይወት ከሎሲ ኣሕሊፉ ንዳዊት ሂብዎ። ዮናታን ስለ ዳዊት ካብ ክንደይ ሞት እዩ ኣምሊጡ? ኢቭን ካብ ሞት ናይ ኣቦኡ እዩ ኣምሊጡ። ምኽንያቱ ዮናታን ንዳዊት ምፍቃሩሲ ካብ ውሽጢ እዩ ነይሩ። ስለዚ ድሌት ዮናታን እንታይ እንድሕር ኢልኩም ዳዊት ክዓቢ፣ ድሌት ዮናታን እንታይ እንድሕር ኢልኩም ዳዊት ከይጉዳእ፣ ድሌት ዮናታን እንታይ እንድሕር ኢልኩም እሱ እኳ ናይ ንግስነት ቦታ ክሕዝ እንዳተገብኦ ሓሳብ ኣምላኽ ኣብ ዳዊት ስለ ዘስተውዓለ እስኻ ኢኻ ቀዳማይ ንጉስ ትኸውን፣ ኣነ ኸኣ ድሕሬኻ ይብሎ ነይሩ። ክሳብ ከምዚ ንዳዊት ኣብ ህይወት ዘቐደመ ዓርኪ እዩ ነይሩ። ካብ ርእሱ ኣብሊጹ ንዳዊት ደው ክብል ዝጎይ ዝነበረ ሓዊ እዩ ነይሩ። ከምዚኦም ዓይነት ኣዕሩኽ እግዚኣብሔር ይሃብኩም። ኣባኹም ዘሎ ሰናይ ነገር ርእዮም እሱ ንኽወፅእ ልዕሌኹም ንህይወትኩም ዝጋደሉላ። በቃ ካብቲ ንስኹም ነቲ ኣባኹም ዘሎ ኢቭን ክግለጽ ትደልይዎ ንላዕሊ ዝደልዩልኩም። በቃ ከምቲ ንስኹም ኣብ ውሽጥኹም ዘሎ ክቡር ነገር ዝኣመንኩምሉ ዝኣምንሉ። በቃ ኣባኹም ዓቢ ነገር ዝርእዩ፣ ብትሓልፍዎ ግዜን ኩነታትን ብኡ ዘይመዝንኹም ዘይግምትኹም። ከምዚኦም ዓይነት ኣዕሩኽ ኣምላኽ ይሃብኩም። ዳዊት ንዮናታን ብኹሉ መንገዲ ሓሊፉሉ እዩ። ካብ ኣፍ ሞት ዮናታን ንዳዊት ኣምሊጥዎ እዩ። ከምዚኦም ዓይነት ኣዕሩኽ ኣምላኽ ይሃብኩም ብሩኻት። ንብዓትኩም ዝጸርጉ፣ ረሃጽኩም ዝወስዱ፣ ናይ ብሓቂ ካብ እግዚኣብሔር ዝተለኣኹ ፈተውቲ፣ ካብ ኣምላኽ ዝተመረጹ ፈተውቲ፣ ኣብ ናይ ህይወትኩም ጉዕዞ ሲ ኣዝዩ ዓቢ ተራ ዝጻወቱ ፈተውቲ፣ ከምዚኦም ዓይነት ፈተውቲ ኣምላኽ ይሃብኩም። ሃሌሉያ። መጽሓፍ ቅዱስ ከምዚ ኢሉ፣ ካልኣይ ሳሙኤል እንድሕር ርኢናዮ፣ ጥቕሲ፣ ምዕራፍ 1 ጥቕሲ 26፣ ዮናታን ምስ ሞተ ዳዊት ከምዚ ኢሉ በኺሉ፣ "ወ ዮናታን ሓወይ፣ ብዙሕ እፈትወካ ነይረ እሞ ብኣኻ እጭነቕ ኣለኹ። እቲ ንዓይ ምፍቃርካ ዘገርም ነበረ፣ ካብ ፍቕሪ ኣንስቲ ይሓልፍ ነበረ" ኢልዎ። ርኢኹም ብሩኻት፣ ዳዊት ስለ ዮናታን ሓደ ነገር ርግጸኛ ነይሩ። ብዮናታን ምፍቃሩ ርግጸኛ ነይሩ። ተጠራጢሩ ይፈልጥን እዩ። "ተፍቅረኒ ኢኻ ነይርካ፣ ትፈትወኒ ኢኻ ነይርካ" ጥራሕ ኣይኮነን ኢልዎ። ኖ፣ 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 ኖ። "ንዓይ ምፍቃርካ ሲ ካብ ፍቕሪ ኣዋልድ ይበልጽ ነበረ" ኢልዎ። ከምዚኦም ዓይነት ፈተውቲ ኣምላኽ ይሃብኩም። ዝያዳ ፍትወት ንዓኹም ዘለዎም፣ ዝያዳ ፍቕሪ ንዓኹም ዘለዎም፣ ሕልፍ ዝበለ ኣኽብሮት ንዓኹም ዘለዎም፣ ከምዚኦም ዓይነት ኣዕሩኽ፣ ከምዚአን ዓይነት መሓዙት፣ መዕረፍቲ፣ በቃ ናብቲ ኣምላኽ ዝረኣየልኩም ኣጀንዳ ዘእትዉ፣ መንገዲ ዝኾኑ፣ ዝደፍኡ፣ ምስ ሓሳብ ኣምላኽ ዘራኽቡ፣ ከምዚኦም ዓይነት ኣዕሩኽ፣ ከምዚአን ዓይነት መሓዙት እግዚኣብሔር ይሃብኩም። ዓርኪ መሓዝኩም ዘይተርፈኩም፣ ከምዚኦም ዓይነት ኣዕሩኽ ርኸቡ። መሓዛ መሓዝኪ ዘይተርፈኪ፣ ከምዚአን ዓይነት መሓዙት ርኸቢ። ኣብ መጽሓፍ ቅዱስ ዘገርም ቃል ክነግረኩም። ሃሌሉያ። ኣብ ሉቃስ ምዕራፍ 5 ጥቕሲ 18፣ "እንሆ ድማ ሰባት መጻጉዑ ሰብኣይ ብዓራት ጾይሮም ኣምጽእዎ፣ ኣእትዮም ከኣ ኣብ ቅድሚኡ ከንብርዎ ይደልዩ ነበሩ። ሰብ ስለ ዝበዝሐ ከመይ ገይሮም ከም ዘእትውዎ እንተጨነቖም ከኣ ናብ ናሕሲ ደየቡ እሞ ጡብ ኣፍሪሶም ምስ ዓራቱ ናብ ማእከል ናብ ቅድሚ የሱስ ኣውረድዎ። እምነቶም ምስ ረኣየ ድማ፣ 'ኣታ ሰብኣይ፣ ሓጢኣትካ ተሓዲጉልካ ኣሎ' በሎ።" ርኢኹም፣ እዞም ሰባት እዚኦም ጎይታና የሱስ ክርስቶስ ናይቲ ሓሚሙ ዝነበረ፣ ሰንኪሉ ዝነበረ እምነት ኣይኮነን ርእይዎ። ኖ፣ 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 ኖ። ናይ ኣዕሩኽቱ እምነት ይርእይዎ። እዞም ሰባት እዚኦም ሲ ዓርኮም ንኽትስእ ክሳዕ ቦሎፎን ቀዲዶም ከእትውዎ ናብቲ የሱስ ዝነበሮ ስፍራ ክሳዕ ክንድዚ ኣሚኖም። ርኢኹም ብሩኻት፣ ካብ ዘለኹሞ ንኽትስኡ ክሳዕ ክንድዚ ዝኣምኑ ኣዕሩኽ ኣምላኽ ይሃብኩም። የሱስ ምስ ረኣዮ ነቲ ደቂሱ ዝነበረ እንታይ ኢልዎም ትፈልጡ ዲኹም? እምነቶም ርኢ ኢሉ። እምነቱ ርኢ ኣይኮነን ኢሉ፣ እምነቶም ርእዩ። ምኽንያቱ ምትስኡ ኣሚኖምሉ፣ ደው ንኽብል ኣሚኖምሉ፣ በቃ በዚ ዘለዎ ህይወቱ ንኸይቅጽል ኣሚኖምሉ። ኣሚኖምሉ ጥራሕ ደይኮነስ ደው ንኽብል ድማ ዋጋ ከፊሎምሉ። ካብቲ ወዲቕዎ ዝነበረ፣ ካብቲ ሰንኪልዎ ዝነበረ ንኽትስእ፣ ምስ ተኣምራት ንኽራኸብ ዋጋ ከፊሎምሉ። ኣለዉ ከምዚኦም ዓይነት ኣዕሩኽ፣ እስኹም ደው ንኽትብሉ ሕልፍ ዝበለ እምነት ዘለዎም፣ ንደው ምባልኩም ዝኣምኑ፣ ሃሌሉያ፣ ንምቕጻልኩም ዝኣምኑ፣ ከምዚኦም ዓይነት ኣዕሩኽ እግዚኣብሔር ኣምላኽ ይሃብኩም። ንስኹም ብሩኻት ኢኹም። ሻሎም።